ሃይ ደቂ ነጋውስ፣ ከመይ ኣለኹም? ጥዕናኹም? ኣነ ጽቡቕ ኣለኹ። ኣዜብ ምሳኹም። ሕጂ ከዓኒ ናይ ቅንያት ናጽነት ናይ ኤርትራ ስለ ዝኾነሲ፣ ንእሽተይ ብኡ ክዛረብ ደልየ ኣለኹ። እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቂ ነጋውስ። እትፈትወኪ እየ ትብሉና፣ ገለ መለታት ትብሉኒ ኣለኹም። ቅድሚ ሕጂ ገሊፀያ ነይረ፣ እንደገና ከዓ ሎማዓልቲ ክገልፃ እየ። ዝተፈቐረ፣ ኣነ ዝኣምን ዝተፈቐረ ሰብ ጥራሕ እዩ ከፍቅር ዝኽእል። ሕጂ እቶም ከምኡ ትብሉ፣ ፕራክቲስ ግበሩ፣ ናይ ከምዚታት ናይ ፍቕሪ፣ ናይ ፍቕሪ፣ ናይ ፍቕሪ ልምምድ ግበሩ። ማእታን ፍቕሪ ድሕን ሂብካ ስለ ዝምለሰካ፣ ፍቕሪ ሃቡ፣ ዋላ ከይፈተኹም ግዜኡ ይኾነን ክትብሉ ትኽእሉ ኢኹም፣ ግን ንመምርጫኡ ደድሌትና ኢና ንልዕል። እቲ ኢድኩም ኣብ ድሌትኩም እትብሉ ከም ዝብለና፣ ክንስሕቕ፣ ክንሕጎስ፣ ጽቡቕ ጽቡቕ ክንሓስብ ድሕን ጀሚርና፣ ዝሰደድናዮ ንላዕሊ ስለ እንደገና ንዓና ዝምለሰና ወይ ከዓ ዝሰደድናዮ ናብ ሰብ ስለ ዝምለሰና፣ ኣብኡ ፕራክቲስ ግበሩ ይብል። ኣነ እፈትወኩም እየ፣ እንደገና እፈትወኩም እየ፣ እፈትወኩም እየ ደቂ ነጋውስ። ሕጂ ብዛዕባ ናይ ናጽነት ክዛረብ እየ። እቶም፣ እንታይ ይበሃል፣ እቶም ፊድባክ ትህቡኒ ግብረ መልሲ ክገብር እየ፣ ከውፅእ እየ። ግን ሕጂ ኣውደ ዓመት ስለ ዝመፅእ ዘሎ፣ ንበዓል በዓል ዩፍቲ ሙፍቲ ማእታን ደስ ከይብሎም፣ ሕመቑ ጽባቑ እዩ። ዝኾነ ተጋገናዮ ድዩ ዋላ ገለ መለት ናትና ስለ ዝኾነ ንሕና ኣፕሪሼት ክንገብሮ ኢና፣ ግን እንዳተረዳኣና። ኦኬ፣ እንታይ ይብሉ ሲ፣ ኣደስ ሓበላ ዓይኒ ትሽፍን እንድዩ። ወላ ብዙሕ ነገር ይኹን ንሕና ኢምፕረስ ክንገብሮ ክንክእል ኣለና። እቲ ዘለና ግን ከነለልዮ ክንክእል ኣለና። ድሕን ውላደይ ይጽይቅ ኣሎ ወይ ከዓ ውላደይ ጽቡቕ ይገብር ኣሎ እንዳፈለጥክዎ፣ ከይፈለጥክዎ ክዓብሶ የብለይን። እንዳፈለጥክዎ እዚ ከምዝን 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 ኣይግባእን፣ ግን ደሓን እስኪ ንበል፣ ግን ክንፈልጦ ክንክእል ኣለና። ኣነ ኩሉ ግዜ ንፈጣሪ፣ ኣነ ኩሉ ግዜ ካብ ቆልዓይ ዝብል፣ ወፈጣሪ ንዓይ ዋላ ሓንቲ ነገር ድሕን ተበዲለ ገይሩኒ ሰብ ዋላ ገለ፣ it's okay። ኣነ ግን ክፈልጥ ኣለኒ። ሰብ ክታልለኒስ ደስ፣ ሰብ ክታልለካስ ደስ ኣይብሉኒ። ኣይታለል ጥራሕ እየ ዝብል። ኣይደናበይ ወሲደኩም እዚ ወረቀት ዝፅሕፍ፣ ብዛዕባ ትግርኛ ተዛሪብኩም ሽግር ኣይኮነን። ትግርኛ፣ ኦኬ፣ ጥራሕ ፍልጠት ይሃለኻ። ዋላ ብዘረባ ቀደም ብምሽምዳድ እዩ ነይሩ። ኦኬ፣ ጽሑፍ ዋላ ገለ ተነበሩ ዝኾነ ፍልጠት ወሲልካ ኮፒ ኤንድ ፔስት ኣይኮነን። ኦኬ፣ ክትሽምድዶን ክትገልጾን ክትክእል ኣለካ። ያ፣ ብድኾነ እዚ ኣነ ምሸምደድክዎ ግን ክሓልፈኩም ኣይደሊን እየ። ኦኬ፣ ምሸምደድክዎ 2 ሰዓት፣ 3 ሰዓት ምሸምደድክዎ ነይረ። ግን ከምቲ ንዓይ ዝርዳእኒ ንኩልና ክርዳእ ስለ ዘይክእል፣ ከምቲ ንዓኹም ዝርዳእኩም ከዓ ከምኡ ቀስቀስ እንዳበልና ክንከዶ ኢና። ርሑስ ኣውደ ዓመት ናይ ናጽነት ናይ ኤርትራ እንድዩ። በዚ ክበሃል ዝቀነየ፣ በዚ ብዙሕ ነገር። ኤኒወይ፣ እቶም ሽኩሪናታት ኤርትራውያን ደቀባት፣ ኤኒወይ፣ ይጠማመሩ፣ ይተኣኻኽቡ ኣለዉ፣ ይፈልጡ ኣለዎ መን እዩ ንዕኦም ንክንደይ ዓመታት ዘዳኸሞም። ግን ስቲል ብዙሕ ስራሕ የድልየና ኣሎ። ምክንያቱ ድሕን ሓንሳብ ኣዕሚቖም ቀቢሮምኻ ክትወፅእ፣ እንታይ ይበሃል እዩ፣ ከቢድ እዩ። ዋላ ድሕን ወፂኻ ከማኒ ዝንገፍ ስለ ዘሎ፣ እንታይ ይበሃልና፣ ክንነግፍ ክንክእል ኣለና። ከም ሓንቲ ነይራ እንድዒ ተዛሪበያ ተደኣ ኮይነ ሓደ ይብልሲ፣ ነቲ ጉድጓድ ክዒቶምሲ ነቲ ፈረስ ኣብኡ ክቀብርዎ፣ ኣብኡ ታሕቲ የእትዮሞ፣ ሕጂ ክደፍንዎ፣ ክደፍንዎ፣ እቲ ፈረስ ከዓ ሰጥ፣ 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 ሰጥ እንዳበለ ነቲ ሑፃ ሓመድ ኣብቲ እግሩ ኸይድ፣ ኣብ እግሩ እንዳረገፀ እንደገና ሰሙ ደፍንዎ፣ ሰጥ፣ ሰጥ እንዳበለ ልዕሊኦም ወፂኡ ፈንፂጉ ኸይዱ። ኣነ እዚ እዩ ዝረኣየኒ ዘሎ ናይ መንእሰያት ኤርትራ። ኤኒወይ፣ ደቂ ነጋውስ ዝፈትወኩም እየ። ሕጂ ክንዛረብ ከንዕልል ሲሪየስ ኣይትውሰድዎ፣ ግን ካብዚ ኩሉ ሓንቲ ድሕን ሰጢማ ሓንቲ ሓቂ ምስ ነብስኹምሲ ይሰጥም ድዩ? እዚ ኣነ ዝብሎ ዘለኹስ ሓቂ ድዩ? ዋላ ሰንስ ትርጉምሲ ይህቦ፣ ድሕን ትርጉም ኣይህበኩምን ኮይኑ፣ ዋላ ንዓኹም ፈስኹም ኣይክጠቅምን እዩ። ኦኬ? ስለዚ ትርጉም ንኽህበና እየ ኣነ ብተፈላለየ መንገዲ ኣብቲ ቦታ ክንበጽሖ ዘለና ከም ሰብ መጠን ሓቂ ኣለና። ብሕልፊ ብሕልፊ መሬት ዘለዎ ህዝቢ፣ መሬት ዘይብሎም ህዝቢ ኣለዉ። ከምዚ ናትና ንብዙሓት ዓመታት ዘዳኸምዎም። ንሕና ከዓኒ ካብ 2000 ንላዕሊ ዓመት እዮም ኣዳኺሞምና። ግን ስቲል ኣለና። ኦኬ፣ ብድኾነ እንታይ እዩ ናጽነት? እንታይ ማለት እዩ? ንፈልጦ ዲና? ናጽነት ማለት፣ ሕጂ ኣነ ተኸዳዲነ ሽፎን መፅየ ኣለኹ። ኦኬ፣ ኣብዚ ክቐርብ ስለ ዝኾንኩ እምበር መብዛሕትኡ ሰባት ኣብ ቁኖ ኮምፒቲሽን፣ ኮምፒቲሽን ማለት ሽግር ኣይኮነን። ሽግር ኣይኮነን፣ ግን እንዳስተውዓልና ክኸውን ኣለዎ። ከየስተውዓልና ኣይኮነን ማለት እዩ። ኦኬ፣ ንኣብነት ኣብ ግዜ ናጽነት ክኸውን ከሎ እንታይ ማለት እዩ ናጽነት? ወይ ከዓኒ ንምንታይ እዩ ኣብቲ ናይ ናጽነት ዝኸይድ በዓል ሰብ ወይ ዘብዕሎ ብዙሕ ሰብ ኣይርድኣኒ። ሽግር ኣይኮነን፣ ምኽንያቱ ኣነ ነጊረኩም ነይረ እየ፣ እቲ ሓንጎልና ኩሉ ማዕረ ኣይኮነን። ናቱ ዲቨሎፕመንት ዝተፈላለየ ስለ ዝኾነ ብሳልሳይ ዲ፣ 3D፣ ሰከንድ ዲ ዋላ 4D ገለ ኢለ ገሊፀዮ ነይረ እየ። እቲ ንሕና ዕምቆት ኣተሓሳስባና። Excuse me. Oh my God. Hi, my baby. I'm doing video. I'll call you back. Yeah, I'm good. Bye. 30 minutes. Okay? Yes, I will. I will, Mama. Bye. ያ፣ ሬታ ግበሩለይ። ናይ ግድን ኣንሰር ክትገብራ ነይሩኒ። ሕጂ ኣይድምስሶን እየ፣ ምኽንያቱ ከይበላሾ ንማታን። ኤኒወይ፣ ሕጂ እንታይ ይብል ነይረ? ሓንጎለይ ወሲዳቶ ጓለይ። ሓደ ሓደ ሰባት ምናልባት እዛ ዘረባ ከይዛረባ መሰጅ ክኸውን ይኽእል ኢኻ፣ ፈጣሪ ግን ክዛረባ እየ። ምኽንያቱ ሕጂ ንኣብነት ሰባት ዝኸዱ ብስርዓት ገይረ ክዛረቦ ክፍትን እየ ማለት እዩ። ሰባት ዝኸዳ ካራቫታ ናይ ኤርትራ ባንዴራ፣ ናተይ ዶ ጽቡቕ ናትካ ዶ ጽቡቕ፣ ኣወዳት ኣዋልድ እንታይ ተኸዲኖን ወይ ከዓ እቲ ዝኸደንኦ ማእታን ከይቅመጥ ነዚ መዓልቲ እዚ ደይኮነ ይጥፋእ ኢለን ከማን ተኸዲኖን በብምኽንያቱ። ግን እቲ ቀንዲ ናጽነት እንታይ ማለት እዩ ግን ክንርድኦ ክንክእል ኣለና። ንፈልጦ ዲና? ኣብ ቀደም ዲና ንነብር ዘለና ዋላ ኣብ ሕጂ? ንኣብነት ሕጂ ኣነ ይርኢ ናይ ወዲ መድሂን በራድዮ ዝብሎ ኣነ ናይ ኢሳያስ ኣፈወርቂ ስእሊ ናይ ቀደም ስእሉ የምፅኦ። እዚ ሰብ እዚ ሙቭ ገይሩ እዩ። ኣነ እቲ ዲቨሎፕመንት ናይ ሰብ ምሽ ነጊረኩም እየ፣ ንቀያየር ኢና። ኣነ ወይ ስኻ ስኺ ቆልዓ ዝነበርክያ ሕጂ ኣይኮንክን። ኦኬ፣ እቲ ሰብኣይ ከዓ ተቐይሩ ኣሎ። ኣረጊት እዩ ሕጂ፣ ኣረጊት እዩ ዲኹም ትብሉ ንዕና ዋላ ገለ ዓብዩ ኣሎ። ሓንጎሉ ጽቡቕ ፋንክሽን ክገብር ኣይኽእልን እዩ። እቲ መብዛሕትኡ ሰብ ግን ስታግኔሽን ዝበሃል ኣሎ። ድመረተ ምስ መረተ ነገር ብስነ ስርዓት ከምዚ ኣይኸይድን እዩ። ሕጂ እቲ ህዝቢ ኣይ ቲንክ ኣብቲ ናይ ንኣሽቱ ናይ ተጋደልቲ ዝነበሩ ኣብኡ ስታክ ኮይኑ ኣሎ። ሙቭ ክንገብር ክንክእል ኣለና። ናይ ብሓቂ ናጽነትና ኣሎ ድዩ? ነስተማቕሮ ኣለና ድዩ? ንምንታይ ሰብ ጠፊኡ እዩ እቲ መዛረቢ። ብሕጽር ዝበለ እንታይ እያ ትብል ዘላ ኣዜብ ኣይርድኣናን እዩ ዘረባኣ። ነቶም ትብሉ ናጽነት ኢሎም መንእሰያት፣ ቨርጅን፣ ቨርጅን ማለት ትፈልጡ ኢኹም፣ ኣዋላድን ኣወዳትን ሕማቕን ጽቡቕን ገለ ዘይረኣዩ ካብ ገዛ ኣዲኦም ከይዶም ንናጽነት ጠፊኦም ኣለዉ። መጥፊኦም ዘይተፈለጠ፣ ገሊኦም ተሰዊኦም ይኾኑ፣ ገሊኦም ኣይንፈልጥን፣ ግን ጠፊኦም ኣለዉ ንናጽነት። ነቲ ድወጽሉስ ኣሎ ዶ ኣብ መሬት ሕጂ? ናይ ድሕሪት ከተምጽእ ከለኻ እቲ ናይ ድሕሪት ዝተኸፈለ ንሕጂ እሰማማዕ ኣሎ ድዩ? ኦኬ፣ ናብ ቅድሚት ከ ከመይ ይወስደና? ኣነ ኣይሪኦን ኣለኹ። ስቲል ሰብ ይስደድ፣ ሰብ ይጋፋዕ። ኣነ ንዓኹም እሶም ካባይ ንላዕሊ ትፈልጡ። እዚኣ ብሕጽር ዝበለት፣ እዚ ናጽነት ዝበሃል 30 ዓመት ሲ እንታይ ተገይሩ? በዚ ደም መን እንታይ ይገብር ኣሎ? ካበይ ዝመጹ እዮም? ንምንታይ እንታይ ይኸውን ኣሎ? መን እንታይ ይኸውን ኣሎ? ንመግለጺ እዚ ኣይጠፍኣኩምን እዩ። ግን ኣነ ከበራብረልኩም ክፍትን እየ። ፈትወኩም እየ ከዓ። ነቲ ደስ ዘይብለኩም ፈትወኩም እየ ክብለኩም ከዓኒ ተምሃሩ። ኣብዛ ዓለም ብዙሕ ግዜ የብልናን። ኦኬ፣ ተፈቲንና ክንከይድ ኣለና። ፍቕሪ ንፈተን፣ ጽልኢ ንፈተን፣ ኩሉ ንፈተን። ኤርትራዊ ድፍተኖ ደሎ ሽፍት ንክገብር እዩ። መን ይጸላኢኡን? ምኽንያቱ ኣባጊዕ ምስ ኣዛብእ ድሕን ነብራ ነይረን፣ ኣትሊስት እተን ኣዛብእ ድሕን ጸጊቦም ፈንጥራዕራዕ ኢሎም ኣትሊስት ፋሕ ክብላ ክኽእላ ኣለወን። እተን ኣባጊዕ ምስ ኣሕዋተን ዳሕራይ ክእከባ። ኣይ ዶንት ኖ እዚኣ ድሕን ተረዲእኩማ። ብዝኾነ ኤርትራ ናጻ ኮይና እያ ዝብል ናጻ ድያ? ኤርትራ ናጻ ኮይና ንብል ዘለና ሲ ናጻ ድያ? እቲ ናይ ናጻ ሕጂ ንዓይ ናጻ፣ ንዓኻ ንዓኺ ናጻ ሓደ ከይኸውን ይኽእል እዩ። ኦኬ፣ ንዓይ ናጻ ነቲኦም ካልኦት ደይ ኣይርድኦምን ክኸውን። ምናልባት ንሓደ ሓደ ሰባት ናጻ ዓደን በጺሐን ክመጻ እትኡ ዘሎ ሰብ ኣይግድሸን ክኾና ክእላ እየን። ንዓይ ናጻ፣ ንሓደ ሓደ ሰባት ናጻ፣ ከከምቲ ኣተዓባብያናን ከከምቲ ቫልዩና፣ ከከምቲ ንሕና ነኽብሮ። ኦኬ፣ ንሕና ንደልዮ፣ ንሕና ድመስለና መብዛሕትኡ ነጊረኩም እየ በተን ሓሙሽተ ህዋሳት። እቲ ዕላማታት፣ ትግርኛ ክትብሉኒ ኢኹም ቃሕሽ። እቲ ዕላማታት ንባርያታት፣ እቲ ውግእ ዝኸደ እቲ ዕላማታት ንባርነት ወይ ንውሕዳት ሰባት። ኦኬ፣ እቲ ናጽነት ኢሎም ክኸዱ ከለዉ፣ ኦኬ፣ ንባርነት ድዩ ሕጂ ከይዶም? ነዚ ዘሎ ሕጂ ኤርትራ ድዮም ከይዶም? እዚኣ ናይ ውሽጥና ምስ ፈጣሪና ተራኽበና ነገር እያ። ዋላ ንናጽነት ድዩ፣ ዋላ ነዚ ዘለዎ ኩነታት፣ ነዚ ሰብ ክባሳበስ፣ ኣብ ኩሉ ዓለም ኣብ እስር ቤት ኣለዎ ህዝቢ። ድኸፍአ ካልእ፣ እዚ ኩሉ ድመጽእ ዘሎ ጭንቅታት ብጭንቂ፣ ጭንቂ ስለ ዝወልድ እዩ። ኦኬ? ንዕኡ ኢሎም ድዮም እቶም ብፁዓት ሓሊፎም? ሕተቱ። ምኽንያቱ እዚ ናይ ኩሉ ሰብ እንታይ ይበሃል እዩ? ናይ ኩሉ ሰብ ክምልሶ ዘሎ። ምኽንያቱ ኤርትራዊ ስጋዕ ስለ ዝኾንካ ይትንክፈካ እዩ። ኦኬ? ሓደ ሓደ ሰባት ሕልፍ ዝበሉ ኤርትራውያን ክኾኑ ደልዮም፣ ብድኾነ እዚ ክንሰርሓሉ ክንክእል ኣለና። ሓደ ካብ ሓደ ከም ደይበልጽ። ብሕልፊ ኩሎም ኤርትራውያን ድሕን ኮይኖም፣ እቲ ሓደ ካብ ኤርትራዊ፣ እቲ ሓደ ካብ ኤርትራዊ ኣይበልጽን እዩ። ቅድሚ ሕጂ ነጊረኩም ነይረ። ብዝኾነ፣ ኦኬ፣ ኤርትራዊ ንውሑዳት ሰባት ድዩ ደቂ ሂቡ? ኦኬ፣ ኤርትራዊ ገድሊ ናይ ኤርትራ ደቆም ክሰዱ ከለዉ፣ ኩሉ ኤርትራዊ ክዕቁቦም ከሎ፣ ገንዘብ ክህቦም ከሎ፣ እኽሊ ክህቦም ከሎ፣ ዋላ ከብቶም ክህቦም ከሎ፣ ክሓርደሎም፣ ከብልዖም፣ ከስትዮም ከሎ ሲ፣ ንውሕዳት ሰባት ድዩ? ዋላ እቲኦም ውሕዳት ሰባት ከዓኒ ደቂ ሓደ ቦታ። ንኣብነት፣ ኢሰያስ ትግራዋይ እዩ፣ እቲኦም ሓሙሽተ ብትሕቲኡ ዘለዉ፣ ዋላ እቶም ኣብ ቦታታት ዘለዉ ኣብ ኤርትራ ተወሊዶም ዝዓበዩ፣ ግን ካልእ ዓዲ ዘለዎም ድሕረስ እዩ። ኣብቲ ዓዲ ድሕረስ ዘይብሎም ወደባት ማለት ብዙሓት ሰባት ደይሮ። ኣብቲ ዓዲ ኤርትራ ድሕረስ መሬት እንተ ደኣ ኣለካ፣ ተወራረሰ ንወለዶታት፣ እስኻ ወደባት ኢኻ፣ እስኺ ጓለባት ኢኺ። ኣነ ሽግር የብለይን፣ እቲኦም ካልኦት መጺኦም ብሰላም፣ ግን ነቲ ቀንዲ ወደባት ከሳግግዎ ኣይግባእን እዩ። መሬቱ ከለዎ ኣብ መሬቱ ክኸይድ ኣለዎ። ወይ ከዓኒ ተሓባቢርካ ብሰላም ምንባር ኣሎ። ናይ ውሑዳት ኮይኑ ግን ብውሽጥን ብደገን ሓደ ዓሌት ነቲ ቦታ ክጽይቕዎ ፈጣሪ ኣይፈትዎን እዩ። ኦኬ፣ ክሊር ክገብረልኩም ማእታ። ኤርትራውያን ናጻ ዘረባ፣ ጋዜጣ፣ ሕጂ ናጽነት ማለት ምናልባት ሓደ ሓደ ሰባት እዚ ደይመስሎም ክኸውን ይኽእል እዩ። እዚ ኣነ ዝዛረባ ዘለኹ ሓደ ሓደ ሰባት ኬፍ ኣይህቦምን። ኣነ ናጻ ጓል 9 ወርሒ ፈጣሪ ናጻ ዝሃበኒ፣ ኦኬ? በብንእሽተይ፣ በብንእሽተይ፣ ስድራ ቤተይ ግን ንዓይ መሬት ኣውሒሶምሉ እዮም ንወለዶታት። ኣይግባእን እዩ ንዓይ ኣይክትዛረብን ኢኺ ክብለኒ ብናይ ዓደይ ጉዳይ። ያ? Anyway፣ ኤርትራውያን ናጻ ዘረባ፣ ጋዜጣታት፣ እንታይ ይበሃል፣ ካብ ስምዒትካ ምግላጽ፣ ኣበይ እንታይ ኣሎ፣ ንኮሚኒኬሽን መግበሪ እዩ። ኦኬ? ወፍሪ ድሌትካ ከተውፍር፣ እዚ ኩሉ የለን። ኦኬ? ምህናጽ ሃገር፣ ኦኬ፣ ምጽሓፍ፣ ምሽቃጥ፣ ሓቂ ክህልወካ፣ ሓቂ ክህልወካ ማለት ራይት ክህልወካ። ሕጂ ንኣብነት ኣነ ኣብ ዓደይ ድሌተይ ክገብር፣ ድሌተይ ክገብር ማለት ሰብ ተሓቢአ ክቐትል ከምቲ ዝግበር ዘሎ ማለት ኣይኮነን። ናጽነት ሓደ ሓደ ሰባት ኣይርድእዎን እዮም። ድሌትካ ምግባር ከምኡ ዓይነት ናጽነት፣ ናጽነት ማለት ኣነ ዓደይ ስለ ዝኾነ፣ ኦኬ፣ ኣብ ዓደይ ከይደ ገለ ነገር ክገብር እሞ ነቲ ህዝቢ ኣብኡ ዘሎ ክሓዊ፣ ኣነ ከዓ ክኸይድ ከለኹ ክሓዊ። እሱ እዩ ኣብኡ መሕወዪ ንዓይ ስለ ዘለኒ። እዞም ብዙሓት ሰባት ኣይመስለንን ኤርትራ፣ ወዲ ኤርትራ ስጋዕ ስለ ዝኾንካ፣ እቶም ኣንሲስተርስ ንቢልየንስ ቢልየንስ ናትካ ደም፣ ናትካ ኤነርጂ ኣብኡ ስለ ዝሓለፉ ክትከይድ ከለኻ ኮኔክት ኢኻ ትገብር። እዚ ኣብዚ ከእትዎ ኣይክእልን፣ ግን እዚ ኩሉ ጽላለን ዕብዳንን ዝመጽእ ዘሎ ኣብ ዓለም እሱ እዩ። ካብቲ ንዓሳ ካብ ቀላይ ከተውፅኦ ከለኻ እንታይ ይኸውን ኣብኡ ከለኹም? እዚ ህዝቢ ጥራሕ ኤርትራውያን ዘይኮንሲ፣ ኩሉ ዓለም፣ ብዙሕ፣ ብዙሕ ዓለማት ኣለዎ ከምኡ ኮይኖም ዘለዉ ሕጂ። ኦኬ? ኦኬ፣ ጸልሚታና ድያ? I don't know፣ ድሕን ትርእይዎ ኣለኹም ደቂ ነጋውስ። ኦኬ። ኦኬ፣ ምእሳር፣ ግፍዒ፣ ቀይድታት ምግባር ኣብ ሓንጎል ይኹን ኣብ ነፍሲ ደስ ኣይብልን እዩ። ኣይመስለንን ኤርትራውያን ንዕኡ ድወፁ። ኣይመስለንን። ኣነ ኣይመስለንን። I don't know ንስኹም እንታይ ትብሉ። የስ፣ ጽቡቕ ኣሎ። ወያነ እንድዮም 30 ዓመት ዶ ከምዚ ክሽግር ኮይና? ኖ፣ ኖ፣ ኖ። ወያነ ብደገ፣ ወያነ ብውሽጢ። ኣጣይቕሎም። ኦኬ፣ ኢለኩም እየ ኣነ፣ እሶም ፓፔትስ እዮም፣ ብላዕሊ ኮይኖም ደስርሖማ። ሕጂ ከይዱ ምሽ ኣብ ደይ ቦልቦላይ ካቲ። ሕጂ ምሽ ከይዱ ንዓ፣ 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 ሕጂ ተብዝሖ ኣለኻ። ንዓ፣ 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 ንዓ ኢሎሞ፣ ከይዱ ናብ ሱዳን። ኦኬ፣ ሰባት ወዲ ኣፈወርቂ ተፈሲሕሎም ጅብኡ ኣብ ኢዱ እቲ ኖ፣ ሓደ ሰብ ብሳይኮሎጂ ድሕን ኣናላይዝ ተገይሩ፣ ሰብ ድሕን ኣብ ጅብኡ ኢዱ ኣትይዎ ፈሪሑ ኣሎ። ኣነ ብኡ ክዛረብ እየ። ፈሪሑ ኣሎ ማለት እዩ። ኦኬ፣ ትራስት የብሉን። ፍርሒ እዩ። ኤኒወይ፣ ኮንፊደንት የለን። እንታይ ክበሃል እዩ? ብዙሕ ነገር እዩ ናይ ኢዶም ኣብ ጅቦም ዘእትዉ። ዋላ ጓል ድሕን ቦይፍሬንድ ክትሕዝ ዴት ቆፀራ ኣለዋ፣ ኢዳ ድሕን ኣብ ጅባ ኣእትያ ወይ ንሱ ኣብኡ ከለኻ ኣናላይዝ ዝገብሮ ፍርሒ ስለ ዘሎ፣ እሱ ከዓ ከምኡ እዩ ገይሩ። ኤኒወይ፣ ንኤርትራውያን ሒዙ ግን ሰብኣይ ጎብለል ናይ ኢስት ኣፍሪቃ ኮይኑ ኣሎ። ኦኬ፣ ንኤርትራውያን ሒዙ እምበር ንሱ፣ ትፈልጡ ኢኹም ምሽ? ኤኒወይ፣ ኣበይ በፂሐ ነይረ ደቂ ነጋውስ? ኦኬ፣ ናፃ ክበሃል ከሎ መሰረት ባይቶ ክህልወካ ኣሎ። ናይ ናፅነት መሰረት ባይቶ። መንእሰያት እዚኣ ኣፅንዕዋ። ናፅነት የለን ኣብ ኤርትራ። ኦኬ፣ ናፅነት ክህልወካ ከሎ ኣብ ካልእ ዓድታት ኮ ዋላ ውግእ እንተገበሩ እቲ ሲስተም፣ እቲ ባይቶ፣ እቲ ሓቂ ናይ ሰብ፣ እቲ ሸዓብ ዝነብር ኮፍ ዝበለ ኣብ መሬት ኣለዎ። ኣብ ኤርትራ እኮ የለን። ዝኾነ ድሌት ዝገብረካ፣ this is true። ዝኾነ ድሌት ዝገብረካ፣ እቲ ንዕስኪ ኢሎም ወሲዶም ከኣስሩኻ ክእሉ እዮም። ኣነ ሕሱ የለኹን። ድሕን ባይቶ ኣሎ ግን፣ ክልተ ሰለስተ ግዜ ክሓስቡ እዮም። ምክንያቱ ክዋጠሩ እዮም፣ ክዋጠሩ እዮም። ፀወታ ኣይኮነን፣ ኣብኡ እዩ ዝዝረብ። ኦኬ፣ ኣብ ባይቶ ኩሉ ሰብ ተኣኪቡ፣ በብዓይነቱ ሰብ ተኣኪቡ፣ ካብትን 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 በብዓይነቱ ሓሳብ ኣምፅኡ፣ ሃፍታም ናይ ሓሳብ ይኾን። ሓሳብ ምስ ሓሳብ ምስ ተጋጨወ ከም ካራ ይስሓል። ኦኬ፣ ምሽነን ሰብ ፍሪዝ ከተብሎ፣ ፀልማት ክትከድኖ ብሓዘንን ውግእን። ኤርትራ፣ እዚ ደሎ ኤርትራውያን፣ እዞም ነዚ ደሎ ኩነታት ድሕን ደስ ዝብለኩም ኮይኑ ሽግር ኣለኩም ማለት እዩ። ብፀልማት ኩሉ ግዜ ኤርትራ ክትክደን ሓጢኣት እዩ። ቃንዛ ሰብ ሓዘን ድሕን ኣለዎ እቲ ሰብ፣ ሓዘን ይሰድድ፣ እንደገና ከዓ ሓዘን ይምለስ። ፈልጢኦም ዓለም ኣብ ቴሌቭዝዮን ጓህን መይቱ ተቐቲሉ እምበር ኣይነግሩን እዮም። ክስቶ ከምዚ ገይሩ ኣይብሉን እዮም። ምክንያቱ ታሕቲ ክገብሩና ስለ ዝደልዩ፣ ማእታን ክቋፀፀሩና። The same thing with the በራድ። ኦኬ፣ ኦኬ፣ ኣበይ በፂሐ? ኦኬ፣ ናፃ ክበሃል ከሎ መሰረት ባይቶ ጌርካ ሓሳብ ንሓሳብ፣ እዚ ዝበልክዎ እዩ፣ ንምውህሃብ ማለት እዩ። ተቐባቢልካ ከመይ ንዓቢ፣ ከምዛ ዝበልኩኹም እያ፣ ትቀባበል ሓሳባት፣ ካብ ኩሉ ብሄራት፣ ካብ ኩሉ ቋንቋታት፣ ካብ ኩሉ መፂኦም። ምክንያቱ ኣነ ዝፈልጦ ናተይ ስኪል ካልእ ሰብ ኣይፈልጦን እዩ። ኣነ ምሽ እዚ ስኪል ናተይ ኣነ ነግረኩም ኣለኹ። ከምኡ ከዓ መዓት ኣለዉ፣ ብዙሓት ኣለዉ ደይወፁ፣ ክዛረቡ ኣይደልዩን ብብዙሕ ምክንያታት። ግን ኣብቲ ባይቶ ድሕን ኣሎ፣ ምክንያቱ ከም ዝኽበሩ ከም ዘይድፈሩ ስለ ዝፈልጡ፣ ቅጥዕታት ከዓ ስለ ዘሎ ሰብ ድልየቱ ክዛረብ ይክእል እዩ ይብል ኣነ። ኦኬ፣ ከምኡ እዩ ከዓ፣ ከምኡ ይሰርሕ ኣብ ኩሉ ዓለም ከምኡ እዩ። ዝደለኻዮ ሓሳብ ተፍስስ፣ ዳሕራይ ዋላ ከማኒ ሕማቕ ሓሳብ ዝበሃል የለን፣ የቐምጦ። ምናልባት እዚስ የድልየና ኸውን ኢሎም ይስንድዎ። ናይ ኤርትራ እኮ ይስነድ ኣሎ መዓት፣ ብዙሕ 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 ኤክስፔሪንስ ጌርና ከልና ደቂ ነጋውስ። ኦኬ፣ ደቂ ሰባት ተኣኪቦም ክነብሩ ዝተፈጠሩ እዮም። ደቂ ሰባት በበይኖም ተፋናጪሎም ከምዚ ዝገብሩና ዘለዉ ብቫይሩስ ብገለመታት ሳልሳይ ውግእ ዓለም እንድዩ። ከምኡ ኣይኮነን፣ ብሓደ ከምኡ እዩ፣ ከምኡ ኢና ተፈጢርና፣ ፈጣሪ ከምኡ እዩ ፈጢሩና። እዚ ሕጂ ዝግበር ዘሎ፣ ወድኻ በቲ፣ ጓልካ በቲ፣ ኣደ በቲ፣ ኣቦ በቲ፣ ነቲ ናይ ፋሚሊ ዲስትራክሽን ዓቢ ዳመጅ ንሕጂ ጥራሕ ዘይኮነ ንወለዶታት ደይኖ ኣይግድሾምን እዩ ንሳቶም። ምክንያቱ ፋሚሊኦም ምስኦም ኣለዉ። ተደልዮም፣ ብፍላይት ገይሮም ዋላ ብሄሊኮፕተር ገይሮም ከብፅኦም ይኽእሉ እዮም። ደቂ መድሂን በራዱን ዋላ እቶም ናታቶም ኮራኩር፣ ናቱ ኮራኩር እቶም ሓሙሽተ ደለዉ፣ ዋላ እቶም ትሕቲኦም ደለዉ እንተጠፍኦም ኣይግድሾም። ግን ስድራ ቤት ሒዙ ከም ዝወፅእ ንሱ፣ ውሑስ እዩ። ስለዚ ዋላ ሓንቲ ዋላ ፍርሒ እንተሎ፣ ምክንያቱ እቲ ናትካ ውሽጢ ስለ ድግስፀካ ብውሽጢ እንተይ ቅሳነት ገለ መልታት ክህሉ ይኽእል እዩ። ግን መውፅኢ ኣለኒ ኢሉ ይሓስብ ይኸውን። መን እዩ ክቕበሎ ክንሪኦ ኢና። ግን፣ ደቂ ሰባት፣ ኦኬ፣ ተኣኪቦም ክነብሩ እዮም ዝግብኦም፣ ክትፈላለዮም ኣይግባእን እዩ። ኣይግባእን እዩ፣ ሓጢኣት እዩ። ግን ንዓና መዕበይና እዩ። ኦኬ፣ ምክንያቱ ንሕና ብዙሕ ምናልባት ሬላክስ ኮይና ነር፣ ምሽ ከምዚ ሃይማኖት ሬላክስ ገብረካ ነብስኻ ክንዲ ትፈልጥ ጥራሕ ሃሌሉያ ወይ ከዓኒ ኣላህ ኣላህ እዝግዮ ኢልካ ምሽ ሬላክስ ትኾን ዕርፍ ትብል። ከምኡ እዩ። ምናልባት ስለ ዝፀናሕና ገለ መፂ ሸክ ገብረና ዝፈጠረ ንዓና መዕበይና። ኦኬ፣ ማታን ምስቲ ግዜ ክንሰጥም ክንራኸብ ክኸውን ንኽእል ኢለ ኣምን ኣነ። ምክንያቱ ሕማቕ ዝበሃል ነገር የለን፣ ኩሉ ግዜ ንዓና መዕበይና ስለ ዝኾነ። እቲ ሕምም ዶ? እወ ይሕምም እዩ፣ ግን ንዓና መዕበይና እዩ። ካብ ነንሕድሕዶም እንዳተምሃሩ ሓሳብ እንዳተለዋወጡ ይነብሩ። ህዝቢ፣ ዝኾነ ህዝቢ ብሓደ ነብር እንዳተለዋወጡ ሓሳብ ይዓብዩ። ኦኬ፣ ከምኡ እዩ ሰብ። Human being are social animal እዮም ዝብሎም። ኩልና እንስሳታት እንዲና፣ ግን ንሕና በይንና ክንነብር ንደሊ ኣይኮናን፣ ሕውስውስ ክንብል ንደሊ ሰባት ኢና። ሰብ ምስ ሰብ እዩ ዝዓቢ። ከም ዝድበልኩኹም፣ እዚ እንተ ደኣ ተዓቢሱ ናጽነት የለን። ኦኬ፣ ሕጂ ኣብታ ሓፍታ ናይ መልስና ከመይ ናህና ናጽነት ኣለዎ ድዩ? ኦኬ፣ ክንጠይቀሉ ይግባእ ይብል ኣነ። ኦኬ፣ ዝኾነ ንግበር፣ ሰለብሬት ንግበሮ፣ ግን ከነጣይቀሉ ይግባእ። ምክንያቱ ድሕን እቲ ዝደለናዮ ክንገብር ማለት እቲ ነቲ ዓድና ዘዕብያን ንዓና ዘዕብየናን ድሕን ክንገብር ዘይከኣልና ናጽነት ኣሎ ማለት ኣይበሃልን እዩ። ናጻ ኮይንካ ሓሳብካ ክትገልጽ ኦኬ፣ ተኸፊልና እዩ፣ ደም ተኸፊሉልና። ኦራይት፣ ጽሩይ ደም ተኸፊሉልና። ኦኬ፣ ኤርትራዊ ድልየቱ ክመሃር፣ ምስ መሓዙቱ ክስሕቕ፣ ኩሉ ስፖርትታት ክካፈል፣ ክፍቀር፣ ከፍቅር፣ ክምርዖ፣ ክወልድ፣ ግራጅዌት ክገብር፣ ክሰርሕ፣ ክፋላሰፍ፣ ላቦራቶሪ ክገብር፣ ኩሉ እቲ ዝግባኣ ሓንቲ ዓዲ ክህልዋ። ኦኬ፣ ንዕኡ ኢሎም ክስልጥኑ፣ ዓለም ክኸዱ፣ ኣብ ማርስ ከኣዝማና ኣለዉ እንድዮም ከጣይቑ እዮም ደም ፈሲሶምልና። ኦኬ፣ ደም ድፈሰሱልና ንውሕዳት ጉሩቦ ኣይኮነን። ንውሕዳት ጉሩቦ ከዓ ናይ ወዲ መድሂን በራድ ሰበይቱን ደቁን እቶም ምስኡ ቅርብ ዝበሉ ላዕለዎት ናይ ሰባሊቃ ንዕኦም ኢሉ ኣነ ኣይመስለንን። ምናልባት ኣይፈልጥን፣ ምስኦም ኣይነበርኩን፣ ግን ከምቲ ዝውረ ኣነ ክዓቢ ዝነበርኩ ንዕኡ ኣይመስለንን። I don't know ንስኻትኩም እንታይ ትብሉ? ኦኬ፣ ብደም ዝተዋሓሰልካ መሬት፣ ብደም ዝተዋሓሰልካ መሬት ንዓመታት መን ጠጠው ይብለካ? መን እዩ ጠጠው ደብለካ? ብደም ዝተዋሓሰትልካ መሬት ሲ ን30 ዓመት ሲ መን እዩ ጠጠው ደብለካ? እከይ ክኸውን ኣለዎ። እከይ ክኸውን ኣለዎ፣ ካብ ኣፍንጭኡ ሓሊፉ ክሓስብ ዘይክእል። ምክንያቱ ብሓንሳብ ክትዓቢ ትኽእል ኢኻ። ብሓንሳብ ክትዓቢ፣ ሓደ ድሕን ስሱዕ ኮይኑ ከዓኒ፣ ኣብቲ ላዕሊ ምዃኑ ኣይተርፎን ነይሩ። እቲ ዝበዝሐ ነገር ምተጠቀመ። ግን ኩሉ ሒዝካዮ ትኸይድ ወይ ከዓ ክልተ ግዜ ትምስሓሉ፣ ክልተ ዓራት ትድቅሰሉ፣ ክልተ ማኪና ትዝውረሉ፣ ዳብል ዳብል ክትብል ክትነብር ኣይትኽእልን ኢኻ። ሓንቲ ኢኻ፣ ሓደ ኢኻ ትነብር። ኣብ ርእሲኻ ዝኾነ ነገር ቢዩቲፉል ነገር ኣምፂኻዮ ከማን ቀልጢፍካ ኢኻ ምኑ ተብሎ። ድሕን ውሽጥኻ ደይ ዓገበ ጥራሕካ ድሕን ኮይኑ እከይ ድሕን ኮንካ ብፍጹም ኣይትዓግብን ኢኻ። ኣይ ክዓግብ ኣይክእልን እዩ ንሱ። ምክንያቱ ዋላ እቲ ባክግራውንድ ዓቢ ተራ ኣለዎ። ምስ ነብስኻ ምስራሕ ዓቢ ተራ ኣለዎ። ያ፣ ኣንጻር እቶም ዝሓለፉ እዩ። እዚ ንወዲ ኤርትራዊ፣ ኦኬ፣ ንኤርትራዊ ጠጠው ምባል ካብዚ ክብለኩም ዝጸናሕኩ ኣንጻር እቶም ዝተሰውኡ፣ ኣንጻር እቶም ካብ ገዝኦም ከይዶም ነዚ ናይ ኣምሓራ ነገር፣ እዚ መንእሰያት ምሕናቕ፣ እዚ መንእሰያት ምቅታል፣ እዚ ምእሳር ምግፋዕን ናይ ኤርትራ ፍናን ምስባርን ኣይወጻጽኣንን እዩ ኣነ ኢሎም እዮም ከይዶም። ናይ ኤርትራዊ ፍናን ግን ሕጂ ተሰይሩ፣ ዝበለጸ ሕጂ ተሰይሩ፣ ዝበለጸ ክፉእ ኣማውታ፣ ስፔር ፓርት፣ ኤኒዌይ፣ ስፔር ፓርት ይገብሩና እንዲዮም ንዓና፣ ምክንያቱ ምስ ብዙሓት ስለ ዝተሓዋወስና፣ ምስ ናታቶም ክወስድዎ ከለዉ ማች ይገብር እዩ፣ ኣይቀትሎምን እዩ። ናይ ካልኦት ስለ ዝቐትሎም ግን ንዖም ግን ብመርፊ እዮም ኮንትሮል ዝገብሮም። እሲኦም ንሶም ትብሉ ኣብዚ ዓለም ሓያላት ኢለኩም እየ፣ ንበዓል ወዲ መድሂን በራድ ነዚኦም ኩሎም ሓለፍቲ ደስርሕዎም። ኣብ ኣፍሪቃ ኣብ ኢዶም እዩ። ናብ ኤሮጳ ዘለዉ ከዓኒ the same thing፣ ግን ኣብ ኤሮጳ ይሕሹ። ምክንያቱ ስታንደር ኣለዎም፣ ካብቲ ስታንደር ኣይወፁን እዮም። ሕጂ ግን ዓብዪ እንታይ ይበሃል ነይሩ እዩ፣ ነዚ 3-4 ዓመት ዓብዪ ላዕልን ታሕትን ነይሩ እዩ። ኤኒወይ፣ ኣብቶም ዓበይቲ። ኦኬ፣ በብቑሩብ ገይረ እኳ ይነግረኩም እየ። እዚኦም ኣንብቡ፣ እንታይ ረኣዩ፣ ከመይ ዓለም ትዘውር ደሎ ከምቲ ንስኹም ትሓስብዎ ኣይኮነን። ኣለዎ ነዛ ዓለም ደዛውርዋ፣ እዛ ዓለም ዓባይ ካምፓኒ ወይ ከዓ ዓባይ እስር ቤት እያ እዮም ዝብልዋ። እዚ ካብ ብንእሽተይ እዩ ዝንገር ዝነበረ። ሕጂ ግን ኣይግድሾምን እዩ። ጠፊኦም ነይሮም፣ ኣጥፊኦሞም ተሓቢኦም ይነብሩ ነይሮም። ሕጂ ክወፁ ጀሚሮም ኣለዉ። መን እዮም እዚኦም ኣለዉ? ሓያላት ናይዚ ዓለም። ኦኬ፣ ከምቲ ዝበሃል ከማን ሙሉኣት ሰባት ኣይኮኑን። ኦኬ፣ ኦኬ፣ ናፃ ኢልና ግን ኣንጻር ሰባት ሃይማኖት። ኦኬ፣ ናፃ ኢልካ ግን ኣንጻር ሰባት ኣይግባኣን ክትከይድ፣ ኣንጻር ሃይማኖት፣ ዓድታት፣ እምነታት ኣይግባኣን። ዋላ ኣነ ሓንሳብ ሓንሳብ ኬፍ ኣይህበንን እንዲቱ ሃይማኖት፣ ግን ሓደ ሓደ ሰባት ኣለዉ ናይ ብሓቂ ሃይማኖት ዘድልዮም፣ ዲስፕሊን ክትገብሮም፣ ምክንያቱ ካብ እንስሳ ብዙሕ ስለ ደይፍለዩ። ኦኬ፣ ሪዝን ክገብሩ ስለ ዘይክእሉ፣ it's better ኣብቲ ሃይማኖት ጌርካ በቲ ሃይማኖት ክትኣስሮም። ኣነ ቅድሚ ሕጂ ኣፕሩቭ ገይረዮ ኣይፈልጥን እየ ነይረ፣ ኖ እየ ዝብል ነይረ። ግን ኣለዉ ደድልዮም፣ ፒሪየድ። ኣለዉ ደድልዮም። ብሕልፊ ሕጂ ክንርኢ ከለና፣ ዋው፣ ከምዚ ኸ ነይሩ ድዩ ኣብ ኤርትራ? ከምዚ ኸ ነይሩ ድዩ ኣብዚ ጎረባብቲ ትብል። እሞ ሃይማኖት የድልዮም እዩ። እንዳዓበኻ ብዙሕ ኢኻ ትመሃር፣ you know? ኣይግባኣን። ኦኬ፣ ኣብ ኤርትራ ሰብ ክትዝልፍ ጌጋ እዩ። ኦኬ፣ ንሕና ሕግታት ናይ ኤርትራ ብጣዕሚ ጽቡቅ ሕግታት እዩ። ዋላ ዓመት ካባኻ ዝዓቢ ኣይትደፍሮን ኢኻ። ኣነ ክዓቢ ከምኡ እዩ ነይሩ። ብፍጹም ኩሉ ኣቦኻን ኣዴኻን ኣዝመድካን እዩ። እቲ ዝዓበየ ሰብ ነቲ ዝነኣሰ ብስነ ስርዓት ይሕዞ፣ እቲ ዝነኣሰ ነቲ ዓበ ከዓኒ ብክብረት ይእዘዞ። ከምኡ እዩ ነይሩ። እዚ ሕጂ ኣሎ የለን። I think እቲ ጸጋታት ናትና ይጠፍእ ኣሎ። ጸጋታት ናትና ወይ ከዓ ናትና ቫልዩ ክዳን ዙርያ ምክዳን ኣይኮነን፣ ወይ ከዓ ጋም ኖ፣ እዚ ፋሽን ደምፆ እዩ። ሕጂ ረእዮም እዞም ደረፍቲ ከም ገለ ዓይነት ናይ ሓበሻ ክዳን ደሎ ይክደኑ ኣለዉ። ድሕሪ ቁሩብ ግዜ ኩሎም ደረፍቲ ድሕን ተኸዲኖሞ ሓደ ዓሌት ማለት ኣየስምዕን እዩ ኣበደን። ኦኬ፣ ፕሊስ ዓይንና ክንፈትሕ ክንክእል ኣለና። ሓደ ሓደ ነገር ክሰምዕ ከለኹ ኢለስ ሪሊ ከምዚ ዝተሓስቦ ከማን እዚ ግልፂ እንዳረኣኻ ድብለሉ ግዜ ኣሎና። ኤኒወይ፣ እዚ ከም ድላይካ ዝዛረብ ውዒሎም ሓዲሮም ክክሰሱ እኽእሉ እዮም። ኦኬ፣ እዚ ሕጂ ብዙሕ ምዝንጣል ኣሎ፣ ብጣዕሚ ድጎድኣካ። ኦኬ፣ ግን ናታቶም ጭንቀት ስለ ዘለዎም እዩ፣ ናታቶም ሽግር ስለ ዘለዎም ንኽዝንጠል ዘይግባእ ይዝንጥሉ። ሕጂ ንኣብነት ኣነ እሳስ ዝንጥል እንዲኽ ንወዲ መድሂን በራድ ክትብሉ፣ ንወዲ መድሂን በራድ ዘንጢለ ከማን ክፀጉባ ኣይኽእልን እየ። ምክንያቱ ብዙሕ ነገር ንክንደይ ዓመታት ኣብሪሱ፣ ኦኬ፣ ተሓጋገዝቲ ናይቲኦም ካልኦት ኮይኑ ንኤርትራ ኣብሪስዋ እዩ። ግን ድጠፍእ ነገር የለን፣ ኩሉ ነገር ክወፅእ እዩ። ግን ኣነ ሓደ ሰብኣይ ዘንጢለ ደለኹ። So far I think ሓደ ሰብኣይ ዘንጢለ ደለኹ። ንሙሉእ ህዝቢ ኣይዝንጥልን እየ፣ no way። Anyway፣ ኣይግባእን ኣብ ኤርትራ ሰብ ክትዝልፍ ጌጋ እዩ። ኣብ ኤርትራ ጌጋ እዩ። Anyway፣ ኣነ ከምኡ እየ ዓብየ። እዚኦም ሕጂ ግን ኣነ ርዳእኒ እቲ ተዓባብዮም እምበር፣ ሆ ሆ ሆ፣ ብዓይኖም ኢኻ፣ ብዓይኖም እዮም ዝነግሩኻ። እንታይ ትገብርሲ ትፈልጥ ብዓይኖም ከይተዛረቡ ከለዉ ብኤነርጂ። ኦኬ፣ ሓደ ሰብ ወይ ግሩፕ፣ ኦኬ፣ ግሩፕ ዓዲ፣ ሃይማኖት፣ ዓሌት እንተ ተዘሊፉ ማለት እዩ፣ ቅቡል ኣይኮነን። ኦኬ፣ ኣብ ሕብረተሰብና ኣበደን ትኽሰስ፣ ትኽሰስ። ኣብ ሕብረተሰብና ንሓደ ድሕን ጸሪፍካዮም እዚኦም ዓሻታት እዮም ገለመ፣ ትኽሰስ ኢኻ። መዓት ስርናየት፣ መዓት ገለመልታት ኢኻ ትኸፍል፣ ትኽሰስ ኢኻ። ኦኬ፣ ሶ እሱ ከማን ኣይንልመዶ። ምክንያቱ ድሕን ንሕና ክንዳፈር ወይ ክንጻረፍ ገለ ጀሚርና፣ ደቅና ከዓ ክብረት ኣይህልዎምን እዩ እቲ ከባቢኻ። ምክንያቱ ዋላ ሕጂ ኣነ ድሕን ኣብዚ ገለ ኢለ፣ ኦ፣ ከምዚ ባህል እዩ ኢሉ ሰብ ይብል እዩ። ሰብ ብዝከኣለና መጠን ክንጥንቀቕ ክንክእል ኣለና ይብል ኣነ። ኦኬ፣ ኦኬ፣ ኦኬ። ኣብ ሓደ ሓደ ዓድታት ሕማቕ ተዛሪብካ ክትከይድ ትኽእል ኢኻ። ኦኬ፣ ግን ኣባና ንውሉድ ወለዶ እዩ ዝተሓላለፍ። እዚ ፋክት እዩ። ኦኬ፣ ናይ ቀደም ሕጂ ኣነ ክዓቢ ናይ ቅድሚ 30 ዓመት፣ 40 ዓመት ዝተገበረ ኣብ ኤርትራ መን እንታይ ገይሩ እንዳሰማዕኩ ዓብየ። ኦኬ፣ ሕጂ ከዓኒ እንዳሰማዓ እቶም ንኣሽቱ እንዳሰምዑ ዓብዩ ኣለዉ። ስቲል ኣነም ኣለኹ። ንሕና ምስ ሓለፍና ከዓኒ ኣምሹር ንዓይ ካ ይምክን ከምዚ ትብል ነይራ ኢሎም ንዓኻትኩም ከዓ ነቶም ትፀረፉ ናይ ግድን ሜንሽን ክትግበሩ ኢኹም። ኣነ እቲ ናተይ ሽመይ ክፅዋዕ ከሎ ኣብዛ ዓለም ብፅቡቅ ክፅዋዕ ደሊ፣ ምክንያቱ ኤነርጂ ስለ ዘይመውት። ዋላ ነብሰይ ካብ ነብሰይ ወፅየ ነቲ ናተይ ኤነርጂ ኣፌክት ስለ ዝገብረኒ፣ ብሕልፊ ነቶም ኢንላይትን ዘይኮኑ እንደገና ክምለሱ ስለ ዝኾኑ ዳብል ፕሮብሌም ከይረኽቦም፣ ሰትል ምዃን ከይስእኑ ማእታን ክጥንቀቑ ክኽእሉ ኣለዉ። ምክንያቱ ኩልና ኣዳላዲላ እያ መሬት ፈጢራትና። ኦኬ፣ እዚ ናታ ገዛ እዩ፣ ናታ መሬት ናታ እዩ። ስለዚ ትፈልጥ ኣብዚ ድሕን በዲልካ ኣብዚ ኣፅሪኻያ ኢኻ ትኸይድ። ኦኬ፣ ያ እቲ በደል ድሕን መፂኻ ሽግር ኣይኮነን ንምዕባይ። ብሕልፊ ከምዚ ብጀማዓ ክመፀና ከሎ፣ ከምዚ ሕጂ ናይ ኤርትራ ብዙሕ ነገራት ምሽ ብሓደ መፂና፣ ንሓደ ሰብ ነይሩ ተትኾን መፀለሎ ነይሩ። ብብዙሕና ስለ ዝመፀና ግን እትን እትን እንዳተበለ ክስቶ ባሎ ኢሉ ተሓጋገዘኒ ክስቶ ባላ እያ እንዳተባሃልካ ድሓን ትኾን። እቲ ሓደ ንዓኻ ክፉት ዝገብረካ ግን ኣላሁ ኣዕለም እንታይ ከም ዝኾነ እንድዒ። ብዝኾነ ናፃ ኣበይ ኣለኹ? ሓደ ሓደ ሰብ፣ ኦኬ፣ ዓድታት ሕማቅ ክዛረብ እዚኣ ኢለያ እየ። ኦኬ፣ ኣለና ዲና ናፃ ኣለን፣ እስኪ ኣለና ድዩ ናፃ መሬት ባይቶ? ሕጂ ድሕን ናፃ፣ ነተን ናፃ ኢና ድሌትና ክንገብር ንኽእል ኢና፣ ኣቲና ክንመፅእ ንኽእል ኢና ፓራራራ ንብሎ። ኣነም ሓደ ካብኣተን እንድየ ነይረ። ናፃ ኣነ እንዳረኣኹ እንደፈልጥ ነይረ ማለት doesn't add ጓል ሓንቲ ክስታይ ከም ዘይኮነ። ግን እቲ ሕጂ ዶ ይሓይሽ፣ ሕጂ ዶ ይሓይሽ፣ ድሓራይ ከዓ እንዳፈለጥካ፣ እንዳቀረብካ፣ እንዳረኣኻ፣ ግዜ እንዳወሰድካ፣ ሪፍሌክት እንዳገበርካ ከዓስ እዚ ከምዚ ክኸውን ኣይኽእልን እዩ ትብለሉ ከዓ ብዙሕ ኣሎ። ብዝኾነ ሕጂ ንሕና ዲና፣ ንሕናስ ናፃ ዲና? ባይቶ ኣለና ዲ? ሕጂ እወ ንሕና ነቶም ናፃ ኢና ድብሉ ሰባት፣ ኦኬ፣ ናፃ ድሕን ኮይና ደኣ ባይቶ ደለና እዩ። ናፃ ድሕን ኮይና ሓደ ዓዲ ባይቶ ኣለዎ። ሓደ ሰብ ኣብ ጅብኡ ኣየእትዋን እዩ። መርገም እዩ። ሓደ ሰብ ድሌቱ ክገብረና ከም ንሕና ሰብ ደይኮና ብውሑዳት ዕሱባት። ኖ፣ ኖ፣ ጌጋ። ኣብ ሓደ ፋሚሊ ከማን ሓደ ሰብ ጠርዓርዓርዓር ከብለካ ኖ፣ ኖ፣ ኣይግባእን። ስለዚ ሲ እቲ ናፃ ሲ ባይቶ ድሕን ኣለካ፣ ሕጊ ድሕን ኣለካ፣ ሓደ ነገር ኣብ ቦትኡ ድሕን ተብፅሖ ትኽእል ኮንካ። ኦኬ፣ ሓደ ሓደ ሰባት እኮ ዋላ ሓንቲ ክግበረለን ስለ ዘይኽእላስ ኣብቲ ኦፊስ ናይ ወዲ መድሂን በራድ ከይደን ሲ ይሓትኦ ሪጋ ኾና። እሱ ከዓ በቃ ንጉስ ዝዓረቆ ንጉስ ንጉስ ኮይኑ ስምዖ ኸውን ሰብ ተር ኢለን ንግሆ ንእሽተይ ወረቐት ክፅሕፈለን፣ ምክንያቱም ቤት ፅሕፈታት ኖ ከይትፅሕፍሎም ስለ ዝበሎ ማእታን ብድኾነ እዚኣ ተዛረብካ ናይ ብሓቂ ኣነ ብዓይኒ ዝረኣኽዎ ነገር እዩ ኢለናኒ። ከየድና ከምዚ ክንብሎ ኢለናኒ። እዋይ፣ ብዝኾነ ኦኬ፣ ኦኬ፣ ንሕናስ ኣለና ድዩ ባይቶ እንድዩ? ሕጂ ምናልባት ፋሕ የብለልኩም ህልኾን፣ ግን ድሕን ቀጥ ኢልኩም ፅጥ ኢልኩም ሰሚዕኩም፣ ዛረብ እየ ደለኹ ቁም ነገር። ኦኬ፣ ሕጅስ ኣለና ድዩ? ገለ ኤርትራስ ናፅነታ እንድዩ ከነብዕል? ኣብቲ ናፅነት መዓልትስ ከነጣይቕስ ኣይግባኣን ዶ? ኦኬ፣ ዓብዓብ ብላ ኣለኹ፣ ንእሽተይ ስፒከር ካብ ዘለሃኒ። ኦኬ፣ ላቦራቶሪ፣ እስኪ መዝገብ ማለት ላይብረሪ ናይ ትምህርቲ፣ ናይ ሜዲኬሽን፣ ቤተ መዘከርታት፣ እዚ ኩሉ ኣለና ድዩ? ዝኾነ ነገር ድሕና ኣይፈለጥናን ከመይ ጌርና ሓደ ነገር ከነጠዓዕስ ኬና ወረቐት ኣንቢብና ብትግርኛ ሲ ጋይድ ኣለና ድዩ? ምሽ ማፕ፣ ምሽ ኣብ ቴሌፎን ናብ ሓደ ኣድራሻ ክትከዱ እንዳረኣኹም ትኸዱ ይሕብረኩም። ኣብ ኤርትራ ከመይ ጌርካ ትነብር ወይ ከመይ ጌርካ ኣብ ሓደ ነገር ኣሎ ድዩ ኢንፎርሜሽን? የለን። ክህሉ ኣለዎ። ናፅነት ንዕኡ እዩ። እቲ ናፅነት ድወፁ ነዚታት ንዓና ጥጡሕ መሬት ንክገድፉና፣ ድኾነ ነገር ኣንቢብና ኣብቲ ድደለናዮ ከነብፅሖ ንዕኡ እዮም ገይሮምልና። እንታይ እያ ትብሉ ነቶም ደይርዳእኩም ብዙሕ ናተይ። ንኣብነት ኣነ ሓደ ነገር ኣብ ኤርትራ ክገብር ድሕን ደልየ ወረቐት ላይብረሪ ከይደ ሪኤ፣ ኦኬ፣ ሪኤ ከመይ እዩ ኣብቲ ዓዲ ወይ ከዓ ኣብቲ ሓደ ቦታ እቲ ናታቶም ኖርማል ከመይ እዩ መፅሓፍ ተፃሒፉ ሪኤ፣ ኦኬ፣ እዞም ሰባት እዚኦም በዚ መንገዲ እዮም ዝኸዱ ኢለ ከምዚ ንናፅነት ክንከውን ኤርትራ እዚታት ይግባኣ። ኦኬ፣ ሰብ ክጠፍእ የብሉን። ሰብ ክጠፍእ የብሉን ማለት እንታይ ከም ዝገብር ክጠፍኡ ኣይግባእን። ሓደ ነገር ተዳልየ ኣብ ኤርትራ ከመይ ጌርካ ግበር ፅሑፍን ስኑድን ቦታን ክህሉ ኣለዎ። ኢንፎርሜሽን ሰንተር ኣሎ እንዶ? ጌና ኣብኡ ንፉዓት ኣይኮናን ኣብ ከምኡታት። ሰባት ከምዚ ናይ እህን ምህን ወይ ከዓ ንሰብ ከይድካዮ ክሕግዘካ ፌድ ኣፕ ኮይኖም እዮም። ንዓኻ ኣብዚ እንዳተዛረብካ እዮም ናፍቲ ድሪ፣ ምክንያቱ ፌድ ኣፕ እዮም ድኾን። ሕጂ መፅሓፍ ተሎ ግን ኣብቲ መፅሓፍ ኬድካ፣ ኦኬ፣ ኣብዚ ከምዝን ከምዝን እዩ ዝግበር። ናፃ፣ ናፃ፣ ናፃ ክግበር ኣሎ። ሽዑ እቲ ኣነ ዘድልየኒ ኣብ ዓደይ ድሌተይ ኢምፖርት ድዩ ኤክስፖርት ድዩ ድሌተይ ይገብር። ኦኬ፣ ከምኡ ኣነ ጥራሕ ዘይኮንኩስ ኩሉ ህዝቢ። ንዓይ ኢለ ኣይኮንኩን ኣነ ነቲ ድመጽእ ወለዶ። ኦኬ፣ ንሕና ከነጠጥሓሎም ክንክእል ኣለና። እዚ ነገራት እዚ ክንመያየጥሉ ዘለና ኸዓ ኣብዚ ከምዚታት ኣብቲ ኢምፖርታንት መዓልትታት እዩ። ያ፣ ናይ እንታይ በሃል፣ ናይ ምቑናንን ናይ ክራባታ ናይ ኤርትራ ባንዴራ ኣይኮነን። ኦኬ። ኦኬ፣ መዘከርታት ሕጊ፣ ኦኬ፣ እቲ መራሒኻ ክትመርጸሉ ክትክእል ኣለካ። ናጻ እንተ ደኣ ኮይኑ፣ ኣነ እዚ ሰብኣይ ኣይምእማንን እዩ፣ ሰበይቲ እያ ክብል ይኽእል እየ። ኣነ ናጻ። ብደም እንዲ ተኸፊሉለይ። እዚ ኣሎ ዶ? የለን። ኦኬ፣ ሶ፣ እንታይ እዩ እቲ ናጻ ምዃን? ኣብ ኮሽን ማርክ ኣሎ መዘከርታትና ናጻ ሕጊ። ሕጊ ኸ ኣሎ ድዩ? ሕጂ ንኣብነት ድሕን እቲ ሕጊ ኣሎ፣ እስኻ ክንደይ ዓመታት ኣብኡ ኮፍ ኢልካ፣ መን ኢኻ እስኻ? ሕጊ ካባኻ ዓቢ። ሕጊስ ይዓቢ ዶ ኣብ ኤርትራ? ኣብ ናጻ ዓዲ ሕጊ ዓቢ። ሕጊ እንተደይህሉ ሰብ ምተቓተለ ነይሩ ብዓለም እብል ኣነ። ወሎ ቃተል እዩ ሕጊ ከሎ፣ ግን ኣትሊስት በቲ ሕጊ ጌርካ ኣብቲ ሕጊ ከተብጽሖ ትኽእል ኢኻ። ኦኬ፣ ተመራመርቲ፣ ሰነድቲ፣ ተመራመርቲ፣ ተፋላሰፍቲ፣ ድሕን ሕጂ ንኣብነት፣ ድሕን ተዛሪብካ፣ ድሕን ትቕጻዕ ወይ ከዓ ንትጽረፍ ወይ ከዓ ሓደ እንታይ ኢሉኒ? ሕጅስ ካብ ላይን ትሓልፊ ኣለኺ ኢሉኒ። ሕጅስ ኣብዚሕክዮ፣ you're crossing the line ኢሉኒ። Which line? መን ድገበሮ ላይን? ሽሙ ክነግረኩም እየ፣ ክትርእይዎ ኢኹም መን ምዃኑ። ስጋዕ ዕብዮ ኣብቲ እንታይ ይበሃል ከምጽእ እየ። ንዓይሲ ናጻ ሰብሲ መን ኢሉ ንዓይ ላይን ድገብረለይ? You're crossing the line ኢሉኒ። ኣብ ናይ ኣውደ ኣመት ደውጻኽዎ። Which line? መን ድሓንጸጾ ላይን? ኣነ ድሕንጽጸለይ ላይን? ኣነ ናጻ እየ። ንዓኻ ላይን ይህልወካ ኸውን። ኤኒዌይ፣ ኣብ ካልእ ከይኸይድ። ንዕኡ ምናልባት ላይን ይህልዎ ኸውን፣ ካብታ ላይኑ ኣይወጽን። ላይን ድግበር ኣነ ከማይ ዓይነት ኣተሓሳስባ ክሮስ ንኽንገብሮ እዩ። I cross everything። ኣነስ ብዙሕ ነገር እየ ክሮስ ገይረ ነው። ምሽ ላይን ናይ ሓደ ዘይፈልጦ። ኤኒዌይ፣ ሕርቅ ሕርቅ ዶ ኢለ? ፓሽን ያኔ፣ ፓሽነት። ኦኬ። ሶ፣ ሓደ ሓንሳስ እንታይ ክንፈልጥ ኣለና? እንታይ ንብል? ሓቂ እየ ስጋዕ እንታይ ንብል? እንታይ ንጽሕፍ ክንፈልጥ ክንክእል ኣለና። ምኽንያቱ ንዓና እዩ ደምዝነና። ኦኬ? ሕጂ ኣነ ኸኢለኩም እየ፣ ሳይኮሎጂ ተማሂረ እየ። ከመይ ዓይነት? ሕጂ ንሱ ኣነ ኣናላይዝ ምስ ገበርኩ፣ ግን ኣብኡ ኣይኸይድን እየ። ግን እቲ ላይን ድግበር፣ መን እዩ ላይን ገይርዎ? ምስ መን እህን ምህን ተባሂሉ? ኣብ ሕጊ ሰፊሩ ድዩ? ኦኬ? ድሕን እቲ ላይን ኣሎ ኸኒ፣ ንመን እዩ ድሕግዝ? ኣነ ክሮስ ክገብሮ ኣለኒ ንዓይ ንኤርትራዊ እንድሕን ደይሕግዝ ኮይኑ። ኦኬ፣ ደቂ ነጋውስ፣ ሓደ ሓንሳብ መሃን ናትና ፍራስትሬሽን ኢና ንዛረብ። እሱ ምናልባት ናቱ ፍራስትሬሽን ተዛሪቡ ክኸውን ይኽእል እዩ። ምክንያቱ ላይን ኣሎ፣ እዚ ክሮስ ክገብሮ ዘይክእል እየ ይብል ይኸውን ምስኪናይ። ንዓይ ግን ምስኡ ኣይስሓበኒ። እዚኦም ሎው ቫይብሬት ዝገብሩ፣ ኣነ ሃይ ቫይብሬት ዝገብር፣ ዩ ኖ፣ ሎው ቫይብሬት ዝገብር፣ ከይርሕቆ ድሕን ደይከኣልኩ እምበር ይርሕቕ እየ ኣነ። I don't care whoever፣ ይርሕቕ እየ። ምኽንያቱ ኣብቲ ሎው ቫይብሬሽን ኣብቲ ታሕቲ ክመጽእ ኣይደልን እየ። ተደልዮ እሶም ክመጹ ናበይ ኣለዎም። ከምኡ ዝብል ፖሊሲ እዩ ዘለኒ። ከምኡ ተበሉ፣ ከምኡ ሕሰቡ። ኦኬ፣ ብዙሓት ኤርትራውያን ይጠፍኡ ኣለዉ። ዝሓተሎም ዶ ኣሎ? ድሕሪ ሕጊ ኣሎ። ንምንታይ እዚኦም ድሓተሎም ኣሎ? ኤኒዌይ፣ እዚ ኮሽን ማርክ ገይረሉ ዘለኹ ሰንሲቲቭ ስለ ዝኾኑ ጥራሕ ሕትት ሕትት ኣቢለ ክገድፎ እየ ኢለኩም ነይረ። ብዙሓት ህዝቢ ይጠፍኡ ኣለዉ ኤርትራውያን ኣብ ሙሉእ ዓለም። መን እዩ ሓላፍነት ወሲዱ ዝሓተሎም? መንግስቲ ኣሎ ዶ? ናጽነት ኣሎ ዶ? ናጽነት ድሕን ኣሎ፣ እቲ መንግስቲ ንዓኻ ድመስል ክትገብር ትኽእል ኢኻ። ኣብ ኩሉ ዓለም ዘሎ ኤርትራዊ ዝከታተል። ምኽንያቱ ሰብ ክቡር እዩ። ውግእ ደልዩ፣ ኦኬ፣ ውግእ የድሊ ዶ? የውግእ የድሊ ዶ? ከማን ሕጂ ሰብሲ ኣብ ካልእ ትፈላሰፍ ኣላ። ውግእሲ የድሊ ዶ? ኦኬ፣ ኮፍ ኢልካ ዘይትመያየጠሉ ምኽንያት የለን። ግን ኣለዉ ውግእ ክኸውን ከሎ ኩሉ ነቶም መትንታቶም፣ ቶም ሴልናታቶም ፍሽኽ ሽኽ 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 ድብሉ ኣለዉ። ሰብ ዝቐትሉ ኣለዉ። ቆልዑ ዝቐትሉ ኣለዉ፣ ቆልዑ ዝዕምፁ ኣለዉ፣ ቆልዑ ዘሳቕዩ፣ ሰበይቲ ዝቐትሉ፣ ሰብኣይ ዝቐትሉ፣ ባራራራ ኣለዉ፣ ኬፍ ዝህቦም። እዚ ኤርትራውያን ክንሓስበሉ ክንክእል ኣለና። ኣይንሕበር ምስ ዘይንፈልጦ። ኦኬ፣ ስልጡን ባርነት፣ ንሕና ደለናዮ ዋላ ኣብ ኤሮጳ ታክስ እንዳኸፈልካ፣ ኢኖ እንታይ ይብሉ፣ እቲ ድደንቆረ እንስሳ ናይ ዓለም ሰብ እዩ። ምኽንያቱ ንምግቢ ስለ ዝኸፍል። እዘን ኣኒማላት ዋላ እዘን ኣዕዋፍ፣ ገለ እዘን ናይ በረኻ ኣይኸፍላን እየን፣ ጠምየን ኣይሓድራን። ንሕና ባዕልና ነብስና ኣብ ክስታይ ኣእቲና። ኣብ ኤርትራ ግን ከምኡ ኣይግባእን፣ ኣይግባእን። ናይ ዓዲ ነጋውስ ዓዲ ጻድቃናት ኣይግባእን። ኣትሊስት ኦኬ፣ ነቲ መጽረጊ ሸቓቕ ድዩ መጽረጊ ጽርግያ መላቕላቒ፣ ናይ መንግስቲ ኤክስፔንስ ንምውጻእ ኦኬ፣ ነንእሽተይ ትኸፍል ትኸውን ነታ ነገር ከተብል። ግን ኤርትራ ሓሪሱ ክበልዕ እኽሊ ሸቂጡ ክበልዕ ኣይደልን እዩ ከማነይ ካብ መንግስቲ ሓገዝ። ንፖሊሲታት ናይ ወጻኢ እምበር ስልጡን ህዝቢ እዩ። ሓንጎሉ ሽፍት ዝገበረ ህዝቢ እዩ። ሰብ ናጻ እዩ ካብ ሃይማኖት፣ ወገን፣ ቋንቋ፣ ዓዲ፣ እንደገና ወገን ጽሒፈ፣ ግን ምህረም እንስሳ ኣይተማሃርናን። እንስሳ ኣይተማሃርናን። ናጻ ከይንና ይነብር ይበልዓ። እዛ ሕጂ ተዛረብኳ እየ ናይ እንስሳ። ንሕና ዋላ ድሰልጠና ገለ ተኾና ስቲል ካብ እንስሳ ኣይንሓይሽን ኢና። ምክንያቱ እንስሳ ኣይኸፍላን እየን፣ ባርያ ኣይኮናን እየን፣ ናጻ እየን ዝነብራ። ንዕአን ዝደለይኦ ከይደን ኣምፅኤን ይበልዓ፣ ደቀን የብልዓ፣ ይነፍራ። ኩሎም ከምኡ እዮም። ንሕና ጥራሕ ኢና ምቕሉላት ባራዩ፣ ስልጡናት ባራዩ። ዋላ ኣብ ኤሮጳ 8 ሰዓት ትሰርሑ፣ ስርሖም ሒዞሞ ኣብ ገዝኦም ይመፁ። ንምንታይ? ባንክ ገዲፎሞ ገንዘቦም ከዓ ይሞቱ፣ ወይ ከዓ ገለ ሰባት መፅኤን ሒዘን ይኸዳ፣ ወይ ገለ ሰባት ኢሎም መፅኦም ይኸዱ። ኤክስኪውዝ ሚ፣ ወይ ከዓ መንግስቲ ትወስዶ። ኩሉ ዋላ ተምሃሮ ገለ መልታት ከማን ስልጡን ኣይኮነን ሓንጎሉ። እቲ ሓንጎል ምስልጣን ማለት ሽፍት ክትገብር ኣለካ። መን ኢኻ ንስኻ? እንታይ ሒዝካ መፂኻ? እንታይ ሒዝካ ትኸይድ? ከመይ ክትነብር ኣለካ? ሓደ ሓደ እቶም ስልጡናት ሓንጎሎም ዝሰልጠነ ግን ብንእሽተይ ሕጉሳት እዮም። ንእሽተይ ሰሪሖም ማዕሪኦም። ምክንያቱ ዝኾነ ነገር ክመፅእ ከሎ ሒዙኻ ስለ ዝኸይድ። ዋላ ፅቡቅ እንዲ ምህፍታም፣ እንቶም ደቂ ናይ ሚሊነራተይ ካ ከይብሉ፣ ምህፍታም ፅቡቅ እንድዩ፣ ግን መጀመርታ ነብስኻ ኩሉ ነገር ክትረክብ ክትክእል ኣለዋ። ዋላ ንሓፂር ግዜ ድሕን ገንዘብ ኣኪብና ነቲ ንደልዮ ክንወቅዕ፣ ድሕሪኡ ግን ምሉኣት ክንነብር ክንክእል ኣለና። ደድልየና ኣነ ገንዘብ ክንኣክብ፣ ከምዚ ሓሳባት ንግበር ገለ ዝበልኩ፣ ምክንያቱ ኣብ ደገ ዋላ ድሕን ኣለና፣ ድሕን ፋይናንሽሊ ገንዘብ ድሕን ስትሮንግ ኮይንና፣ ኣብቲ ኤርትራ ዘሎ ከምቲ ንሕና ንደልዮ ኤርትራ ክንገብራ ከም ንኽእል። ኦኬ፣ ጥራሕ ምሕባር፣ ምሕባር፣ ምትእምማን፣ ምፍቓር፣ ነፍሰይ ነፍሰይ እንድዮም ዝበሃል ነይሩ። ነፍሲ ናይ ብጻይካ ከም ነብስኻ ክትፍቅሮ ድሕሪ ኣፍቂርካ ሽዑ ጽቡቕ እዩ እዩ ድብል ኣነ። ኤኒዌይ፣ ኦኬ፣ ጥራሕ እዩ ንክንነብር ስራሕ ናጻ ኩሉ ምግቢ ናይ ስጋ ናይ ነብሪ እዚ ሰብ ናጻ እዩ ብዘይ ናይ ዋላ ሓደ ጸቕጢ ክነብር። ኦኬ፣ ሰብ ናጻ እዩ ብዘይ ናይ ዋላ ሓደ ጸቕጢ ክነብር። ጸቕጢ ክገብርሉ ዝደልዩ ሓደ ጉሩብ ኣለዉ። ምክንያቱ ካብኡ ጥቕምታት ስለ ዘለዎ፣ ምክንያቱ ንሕና ዝተሰማዓና ስለ ዝኸይድ፣ ከምኡ ከዓ ስለ ድመጽእ ንዓና ይኣስረና። ምክንያቱ ብዙሕ ብዙሕ ነገራት ኣሎ ንሕና ብፍጹም ደይንፈልጦ። ዕድመና ሃይማኖት ኣሲርና ኣሎ። ኦኬ፣ ናጻ ኢና ኣብ ዝደለናዮ ክንነብር፣ ክንሰርሕ፣ ክንመሃር፣ ክንምርዖ፣ ናጻ ንስማዕትና ምልዓል መሬት ስለ ዝሃበትና፣ መሬት ስለ ዝሃበትና ንሕናስ ናጻ ኢና ድሌትና ክንገብር፣ ንዓና መሬት ናጻ ሂባትና። ብዝኾነ ሰብ ዳሕራይ ሰልጢኑ፣ ካብ ፍሩታ ምብላዕ ናብ ስጋ ምብላዕ ምስ ተሰጋገረ ናይ ግድን ክኸፍል ኣለዎ። ምክንያቱ ስጋ ሓረስታይ ተቋጻጺሮሞ ብዙሕ ነገራት ኣሎ እምበር፣ ቆንጢብና ካብ ገረብ ክንበልዕ ከለና ወይ ጥረብረ ክንበልዕ ከለና ባራዩ ኣይነበርናን። ሕጂ ግን ምቑሉላት ባራዩ ኮይና ኣለና። ኦኬ፣ ያ፣ ኦኬ፣ ኣብዚ ዓለም ብቪዛ ብፓስፖርት፣ ኦኬ፣ ትንቀሳቐስ። ኦኬ፣ ኣብ ውሽጢ ኤርትራ ከምኡ። ኣብ ኤርትራ ከማን ሕጂ ኣብ ዓለም ምሽ ብቪዛ ትንቀሳቐስ። ኦኬ፣ ኣትሊስት ካብ ሓደ ቋንቋ ደይዛረቡ ናብቲ ሓደ ቋንቋ እንታይ እዩ ብኻ ስለ ደይፈልጡ ስለ ትፍለ፣ ኣትሊስት ቪዛን ፓስፖርትን። ኣብ ውሽጢ ኤርትራ ግን ከምኡ ክግበር ናጻ ዲና? ኦኬ፣ ናጻ ድዩ ኮንትሮል ክግበር? ከ መን ንመን እዩ ኮንትሮል ክገብር? መን እዩ ከድኩሕኩሖም ነቶም መንእሰያት ካብ ገዝኦም ክወስዶም? መን እዩ? ንምንታይ? ናጽነት ኣሎ ድዩ? እቲ ናጽነት ከ ንምንታይ ማለት እዩ? ግን ከይትብሉኒ ወያነ ጠጠው ኣቢላትና፣ ምክንያቱም ኩሎም ወያነ እዮም። ኦኬ፣ ወያነ ከይትብሉ ፕሊስ፣ ኣብታ ጽሕፍቲ ወያነ ዝበሃል ከይትዛረቡ፣ ሓሶት እዩ። ኩሎም ወያነ እዮም። ነቲ ህዝቢ ኣብቲ ኤርያ ዘሎ ዝብጽብጹ ዝተኸፈሉ እዮም። ኦራይት፣ ኦኬ። ኣብዚ ናጽነት የለን። እስኻ ትመርጾ፣ ኣበይ ኣለኹ? እስኻ ትመርጾ ካልእ ናጸ ተኾይኑ። ኦኬ፣ እዚ ናጽነት እንታይ ይበሃል እዩ? ድሕን ናጽነት ኮነ፣ ናጽነት እንታይ ምዃኑ ንዓይ ናጽነት ኣሕዲግካኒ ኣለኻ ማለት እዩ። ኦኬ፣ ድሕን ኣነ ዘይመረጽኩ፣ ብድሌተይ ክኣቱ፣ ካብ ሓደ ቦታ ናብ ሓደ ቦታ ብጣቓ ኤርትራዊ፣ ኤርትራሲ ዋላ ሓደ ሰብ ካብ ወጻእስ ድመጽእ ወጻእተኛታት የለን፣ ብጀካ እሶም ባዕላቶም ዘእተውዎ፣ ባዕላቶም ኣብኡ ከም ገለመለ ኢሎም ዝመጹ እምበር፣ ኣብ ኤርትራስ ኩሉስ ወዲ ዓዲ እዩ። ካብ ሓደ ዓዲ ናብ ሓደ ዓዲስ እንታይ እዩ ኣድልይዎ ከም ትብል ካብ ወጻኢ ሃገራት መጺኦም። ንሰብ ግን ኣደንቆር ድሕና ኣቢሎሞ፣ በቃ ኩሉ ነገር it's okay, it's okay, it's okay። ሕጂ ኣብ ርእሲ ሰብ ኣቢሉ ዘሎ ቀይዲ በቲኹ ደሎ። እዚ ክንዛረበሉ ክንክእል ኣለና። ፕሊስ፣ ከምዚ ዓይነት ዘረባታት ኩሉ ሰብ ይዛረብ፣ ማእታን ኩሉ ሰብ ክነቅሕ፣ ማእታን ኣብ ሓደ ቫይብሬሽን ከነምጽኦ። ኦኬ፣ ምኽንያቱ ሓደ ባርያ ክኸውን እየ እንዳበለ፣ ሓደ ባርያ ኣይከውንን እየ እንዳበለ፣ ክልቲኦም ላዕልን ሰማይን ድሕና ኣለዉ ክራኸቡ ኣይኽእሉን እዮም። ክንመጽእ ክንክእል ኣለና። ኦኬ፣ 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 ናጽነት። ኦኬ። ኤክስኪውዝ ሚ። ኦኬ፣ ናጽነት እንተ ዘየለ ሰብ፣ ኦኬ፣ ናጽነት ድሕን ደየለ ሰብኣይ የለን። ኦኬ፣ ናጽነት ድሕን ደየለ ሰብኣይ የለን። ኣብ ናጻ፣ ኦኬ፣ ኣብ ናጻ መሬት፣ ኦኬ፣ ሰበይቲ ንሰብኣይ ሰብኣይ ተምስሎ። ሰበይቲ እያ ንሰብኣይ ሰብኣይ ትገብሮ። ምኽንያቱ እሳ ደስ ኢልዋ ስለ ዘሎ። እሳ ድሕን ደስ ዘይበላ ካብቲ ክወጽእ ስለ ትንዕቆ፣ በቲ ከኣኒ ስለ ዝጭፍጨፍ ሰብኣይ ዝበሃል ኣይክህሉን እዩ። መሬት ክጥጣሕ ኣሎ፣ ሰብኣይ ሰብኣይ ክኸውን፣ ሰበይቲ ሰበይቲ ክትከውን፣ ፋሚሊ ፋሚሊ ክኸውን። ከመይ ጌርና ነዚ ነተግብሮ? መጀመርያ ናጻ ምዃን ካባኻ። ናይ መጀመርታ ትርጉም ናጽነት ክትፈልጦ፣ ናይ መጀመርታ ናጽነት ክትፈልጦ፣ እስኻ ናጻ ክትከውን ክትክእል ኣለካ። ንሕና ናጻ ክንከውን ክንክእል ኣለና። ናይ መጀመርታ ናጽነት ክንፈልጦ፣ ንሕና ናጻ ክንከውን ክንክእል ኣለና። ኦኬ፣ ኩስቶ መሓዛይ ከይትቕየመለይ፣ ከምዚ ኣይብኒ፣ ኩስቶ ዓርከይ ከይቅየመለይ፣ ከምዚ ኣይብኒ፣ ፎጋ ከየውፁኒ፣ ከምዚ ኣይብልን እየ እንዳተሰማዓካ እንዳጓሃኻ፣ ዳሕራይ መን መሓዛይ ክኾነኒ ካብዚኦም ወፅየ? ሓቆም እንድዮም። ኦኬ፣ ሰብ ምስ ሰብ ስለ ዝነብር፣ ሰባት ሶሻል ኣኒማል ኢና፣ ሰብ ምስ ሰብ እዩ ዝነብር መፂኡ ኣሎ። ኦኬ፣ ከምኡ ስለ ዝኾነ እዩ ከዓኒ ኢሞሽናል ብላክሜል ዝበሃል ነገር ኣሎ። ኦኬ፣ በስምዒት ንሰብ ኣብቲ ትደልዮ ኮፍ ተብሎ። ኦኬ፣ ሕጂ ብዙሕ ከምኡታት ኣሎ። ወይ ከዓ ከይንጸል እንዳበለ እሱ ኢሉ ሰብ ዝኸይድ ኣሎ። ግን ብዝከኣለና መጠን እቲ ደሎ ኣብ መሬት ክንዛረብ ክንክእል ኣለና። ኣነ ድፈርሓሉ ምኽንያት የብለይን። ኦኬ። ምኽንያቱ ኣም ኦኬ፣ ኣነ ናጻ እየ። ኣነ ሽግር የብለይን። ድሕን ሰብ ደይቀረበኒ፣ ከምዚ ናተይ ድሕን ደይርድኦ ኮይኑ፣ ሰብ ድሕን ደይቀረበኒ፣ ኣነ ሽግር የብለይን። ኣነ ሽግር የብለይን። ማለትሲ ምልእቲ እየ። ኣነ ተመስገን ፈጣሪ ምልእቲ እየ፣ ፍስህቲ እየ። ብዙሕ ነገራት ይገብር። ድሕን ሓደ ሰብ ካብ ሰብ ክመልኣካ፣ ሓፍ ከብለካ ሓፍ ትብል፣ ኮፍ ከብለካ ኮፍ ትብል ድሕን ኮንካ ግን ጸገም እዩ። ድሕን ንስኺ ሽኮሪና ኢሎምኻ ሓፍ ትብል፣ እስኺ ደይ ሽኮሪና ኮፍ፣ ከምኡ ኸዓ ንወዲ እስኻ ጽቡቕ ኢኻ ንላዕሊ፣ ንስኻ ጽቡቕ ኣይኮንካ ንታሕቲ። ሰብ ድሕን ከምዚ ዮዮ ሓፍ ኮፍ ሓፍ ኮፍ ደብለካ ኮይኑ ናጻ ኣይኮንካን፣ ሽግር ኣለካ። ኦኬ፣ ኤርትራ ዘድልያ ኸዓ ኣሰብኡት ኣንስቲ ሙሉኣት። ኣነ ዓደይ ከምዚ እንዳተበለት ኣነ ኣይሓብሮን እየ። ከማን ሶል ናትና ሕጎስ። ኦኬ፣ ምኽንያቱ እቲ ናህና ብርሃን ይውላዕ፣ ቀንዴልና ይውላዕ፣ ድሕን ጥዑያት ኮይንና። ኦኬ፣ ዋላ እቲ ሕጂ ኣነ ወዲ መድሂን በራድ ምሽ ብለ እሱ ድመጸ ከማን ንኤርትራ ሓፍ ከብል ኸውን። ኦኬ፣ ምኽንያቱ ክፉእ ድመጽእ፣ ኦኬ፣ ከተላሊ፣ ዋው፣ እዚ ኣይሓብሮን ኢልካ ክትወጽእ። ኦኬ፣ እዚ ብስፒሪቹዋል ዓይነት እዩ፣ ግን ብናይ ስጋ ድሕን ተራእየ ግን ጌጋ እዩ፣ ካካ እዩ ኸዓኒ። ኦኬ፣ ከመይ እዚ ተግብሮ ኢለዮ እየ። ኦኬ፣ ናጻ ኢልካ ግን ምስ መሬት ዘይኸይድ ኣይግበርን። ኦኬ፣ ሕጂ ንኣብነት ቢል ጌት ወዲ መድሂን በራድ፣ ሕጂ ቢል ጌት ንኣብነት ብዙሕ ነገራት ምስ ቫክሲኔሽን፣ ከምዚ ምሻለ ሕጂ ንኣብነት ኣነ ምስኣል እፈቱ እየ። ኦራይት? ሕጂ ዋላ ዝኾነ ይስኣል ኣይግድሸንን እዩ፣ ኣይሓፍረሉን እዩ። ከማን ይስእል እየ ዋላ ናይ ዝኾነ ኹን። ኦኬ፣ ሕጂ ከምኡ ድሌት ኣሎ። ገሊኦም ኣሎ ኩዕሶ ዝፃወቱ ምሽ ፍቅሪ ዘለዎም። ኦኬ፣ በዓል ቢል ጌት ከዓኒ ናይ ቫክሲኔሽን፣ ናይ ምግፋሕ፣ ናይ ዝለዓሉ፣ ኣነ ብዛ ዓለም መፅየሲ ገለ ነገር ክገብር ኣለኒ ዝብል ነገራት ኣለዎም። ወይ ከዓኒ ክንድዚ ሰባት ክቀትል እየ መስዋእቲ ወይ ከዓ ክቐርብ እየ ድብሉ ኣለዉ። ነዛ ዓለም እዚኣ ሕምስምስ ከምኡ ኣለዉ። ገሊኦም ከ ኣለዉ ከዓኒ እቶም ኣነ ድኽተሎም ማለት እዩ፣ ፍቅሪ። ኦኬ፣ 24 ሰዓት ዝፅልዩ ንመሬት ክትሓዊ፣ ኦኬ፣ እቶም ከኩፉኣት ክርሕቁ፣ ኦኬ፣ ክሃድኡ፣ ኦኬ፣ ኣብ ነብሶም ክምለሱ። ኦኬ፣ ሕጂ ነናቱ ሰብ ኣለዎ። ንስኹም ከ ደቂ ነጋውስ ኣበይ ኢኹም ትደልዩ? ኣበይ ኢኹም ትሓብሩ? ቢል ጌት እቲ ዝዓበየ መሬት ኣለዎ ነጊረኩም እየ። ዋላ የውፅኽዎ እንዲ ክዝክሮ ኣይከኣልኩን። ወዲ መድህን በራድ ከዓ በታ ዝኽእሎ፣ በታ ዝኽእላ ነታ ኤርያ ናትና ኣጠጥሕ ኣቢሎም ሂቦሞ ይሕምስ ኣሎ። ኢትስ ኦኬ። ኣብኣ እዩ ክነብር ዝኽእል፣ ካብኣ ወፂኡ ክነብር ኣይክእልን እዩ። እሳ ኣፍልጦቱ። ንሕና እስኻ ኣነ እንታይ ንገብር እዩ እምበር እሱ እንታይ ይገብር? ኦኬ፣ እሳ እዩ ዝፈልጥ። ተፃዋታይ ኩዕሶ ንዓ ኩክ ግበር ክትብሎ ይትኽእልን ኢኻ። ተፃዋታይ ኩዕሶ እዩ። ኦኬ፣ ቅተሉ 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 ድብል ንዓ በል ብፍቅር ክትዛረብ ኣይትኽእልን ኢኻ። ክእለቱ እዩ ዝገብር። ንሕና እንታይ ክንገብር ንኽእል? ንሕና እንታይ እዩ ድምእምኣና? እንታይ ኢና ክንገብር ንኽእል? ምስ ነብስና ክንዘራና። ንዓይ ዝመስለኒ ተፋቂርና ክንፈሪ፣ ዓድና ኣቲና ድልየትና ጌርና ዓድና ከነሕዊ፣ ሰብ ከነሕውዮ። ክንደይ ዓመት ዝሓዘና ኣንስቲ ኣለዋ ኣብኡ ከብደንን ብርከንን ዝተጣበቐ፣ ከምኡ እውን ኣሰብኡት ካበይ ዝነበሩ። ምክንያቱ እቶም መንእሰያት ሕጂ ከዓ ክትኣርጉ ኢኹም እኮ። እቲ ኤነርጂ ተጠቀሙሉ። ካብ ኣብ መስተ፣ ኣብ ኣዋልድ፣ ኣብ ሽጋራ ቦርድ፣ እተን ኣዋልድ ከማን ካብ ኣብኡ ድጠፍእ። ኤኒወይ፣ ሕጂ ነጋቲቭ ክዛረብ ኣይደሊን እየ። ኣብ ምዕፃወይ ደቂ ነጋውስ ፈትወኩም እየ። ከማን ሕጂ ብዙሓት መንእሰያት ፅቡቃት ፅቡቃት ፊዮርታት ዝመስሉ ኣዋልድና ወዳትን ከማን ወፂኦም ብኤርትራ ክዛረቡ ከለዉ፣ ፅቡቅ ፅቡቅ ስማዓካ። ምክንያቱ ሲ ፍቅሪ ኤርትራ ንኤርትራዊ ዓቢ እዩ። እዚ ክብለኩም እደሊ። ናፅነት እንታይ ማለት እዩ? ኣሎ ዶ? ይርዳእና ዶ? ከመይ ጌርና ኢና ኣብቲ እቶም ዝተሰብኡ ነብፅሖ እቲ ናታቶም ድልየታቶም፣ ናይቶም ብፁዓት፣ ናይቶም ጭዋታት፣ ናቶም ዝተዓሸዉ፣ ብንፅህና ዝኸዱ ተንኮለኛታት ዘባላሸውሎም? ኦኬ፣ ንሕና ንህይወት ድሕና ኣለና፣ ነተንፍስ ድሕና ኣለና። ህይወት ከዓባይ ስለ ዝኾነት፣ ኦኬ፣ ንሕናስ እንታይ ኣለዎ ደይነውሕሰሎም ንማለት እዩ። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ቻው፣ ኣዜብ እየ።